ሰላምን ጥዕናን ንዓኻትኩም ይኹን። ፈነወ ኤር ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ዒድ ኣል ኣድሓ እዩ። ንመላእ ህዝቢ ኤርትራ ምስቲ ጅግና ሓይልታት ምክልኻሉ ርሑስ ዒድ እናተመነና፣ ንሎሚ ረቡዕ 27 ግንቦት ፍርቂ መዓልትን ፈረቓን ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስቲፋኖስ ግርማይ። ብቐንዲ ነጥብታት ይፍልም። መራሕቲ የመን፣ ኡዝቤኪስታንን ኒካራጓን ናብ ኒውሃና መልእኽቲ ሰዲዶም። ዒድ ኣል ኣድሓ ኣል ሙባረክ ሎሚ ብኽብ ዝበለ ስነ ስርዓት ተባዒሎም። መበል 35 ዓመት ናጽነት ኣብ ዋሽንግተን ዲሲ ብልዑል ማዕረግ ተጸንቢሎም። ኣሜሪካ ኣብ ዝሓለፈ ወርሒ ሚያዝያ ንዝተበጽሐ ስምምዕ ምቁራጽ ተኹሲ ከም ዝጠሓሰት መንግስቲ ኢራን ከሲሶም። ኣሜሪካን ኣርሜንያን ክልተኣዊ ዝምድነአን ናብ ኣጠቓላሊ ስትራቴጂካዊ ሽርክነት ንምዕባይ ስምምዕ ተፈራሪመን። ሰራዊት ናይጄርያ ብዘካየዶ ስርሒት 317 ሽበራውያን ከም ዝቐተለ ኣፍሊጦም። ዝርዝር ዜና። ኣቦ ወንበር ባይቶ ፕሬዝደንታዊ መሪሕነት የመን ዶክተር ረሻድ መሓመድ ኣል ዑለይሚ፣ ፕሬዝደንት ሪፓብሊክ ኡዝቤኪስታን ሻቭካት ሚርዚዮቭን ፕሬዝደንት ኒካራጓ ዳንኤል ኦርቴጋን ብምኽንያት መበል 35 ዓመት ጽምብል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። እቶም መራሕቲ ብስሞም ከምኡ እውን ብስም መንግስታቶምን ሃገራቶምን ኣብ ዝሰደድዎ መልእኽቲ፣ ሰናይ ምንዮቶም ንፕሬዝደንት ኢሳያስ ኣፈወርቂ ከምኡ እውን ንህዝብን መንግስትን ኤርትራ ድሕሪ ምግላጽ፣ ንክልተኣዊ ረብሓታት ብዘገልግል ዝምድናታት ሃገራቶም ምስ ኤርትራ ንምምዕባል ዘለዎም ቅሩብነት ኣረጋጊጾም። ፕሬዝደንት ዳንኤል ኦርቴጋ ወሲኹ፣ እዚ ኣገዳሲ ታሪኻዊ ዕለት ትብዓት፣ ጽንዓትን ቆራጽነትን ህዝቢ ኤርትራ ዝጽምበለሉን ክብሪ ዝወሃበሉን ከም ዝኾነ ብምጥቃስ፣ ምድልዳል ታሪኻዊ ዝምድና፣ ሕውነት፣ ምትሕግጋዝን ምክብባርን ንረብሓ ክልቲኡ ህዝብታት ኣገዳሲ ከም ዝኾነ ገሊጾም። ዒድ ኣል ኣድሓ ኣል ሙባረክ ሎሚ ኣብ መላእ ሃገር ብኽብ ዝበለ ማዕርግ ተባዒሎም። ብዛዕባ እቲ ኣብ ኣስመራ ዝተኻየደ ስነ ስርዓት ጋዜጠኛ ሳሙኤል ሃብተሚካኤል ዘዳለዎ ዜናዊ ጸብጻብ ኣሎ። ፊልሞን ዞሚ ከቕርበልና እዩ። إلا الله والله أكبر، الله إلا الله والله أكبر، الله إلا الله والله أكبر، إلا الله والله أكبر، الله. ዒድ ኣል ኣድሓ ኣል ሙባረክ ናይ 1447 ህጅርያ ሎሚ ረቡዕ 10 ዘልሕጃ ማለት 27 ጉንበት 2026 ኣብ መላእ ሃገር ብኽብ ዝበለ ማዕርግ ተባዒሉ። ኣብ ከተማ ኣስመራ ሜዳ ባሕቲ መስከረም ኣብ ዝተኻየደ ብሙፍቲ ኤርትራ መውላና ሸኽ ሳልም እብራሂም ኣልሙኽታር ዝተመርሐ ሓባራዊ ሰላት ላዕለዎት ሰበ ስልጣን መንግስትን ግንባርን ኣብ ኤርትራ ዝመደበሮም ኣምባሳደራትን ካልኦት ዲፕሎማሰኛታትን ከምኡውን ብኣሽሓት ዝቑጸሩ ኣመንቲ ተሳቲፎም ነይሮም። ሸኽ ሳልም ዒድ ኣል ኣድሓ ክብርታት ሰላም ዝደምቀሉ ከም ዝኾነ ሰፊሕ ኣስተምህሮ ኣብ ዝሃቡሉ መደረ፣ ከም ሃገርን ህዝብን ሰላምናን ድሕነትናን ተዋሒሱ ንነብርን ነብዕልን ዘለና ጻማ ዝተኸፍለ ክቡር መስዋእቲ ከም ዝኾነ ብምግላጽ፣ ክብርን ሞጎስን ንሰማእታት ኤርትራ ተመንዮም። إذا كنا نعيش عيد التضحية والفداء بسلام واطمئنان، فلا ننسى أن ذلك تحقق بفضل الله تبارك وتعالى، ثم بفضل التضحية والفداء، بتقديم دماء زاكيات لأبنائنا وبناتنا الشهداء الذين ضحوا بأرواحهم فتقاذفوا على النار في عمر الزهور، وحققوا معجزة التحرير لتحيا أمتهم من بعدهم في أمن وعزة وكرامة، تغمدهم الله بواسع غفرانه. ሙፍቲ ኤርትራ ስዒቦም፣ መቐረት ሰላም ዝፈልጥ፣ እቲ ምረት ኲናትን ሳዕቤናቱን ዝግንዘብ ምዃኑ ብምጥቃስ፣ ንኹሎም ግዳይ ውግእን ንሱ ዘስዓቦ ዕንወትን ዝኾኑ ኣህዛብ ሰላምን ርግኣትን ክወርዶም ጸሎት ኣብጺሖም። وأشد الشعوب معرفة لمعنى السلام والاستقرار وتذوقا للسلام هي تلك الشعوب التي عانت من ويلات الحروب التي يشنها الأجانب المحتلون طمعا في خيرات غيرهم. فإذا كان السلام هو الأصل والقاعدة، فإن الحروب حالات طارئة تمنح الحق لمن اعتدي عليه أن يدافع عن نفسه. ሙፍቲ ኤርትራ መውላና ሸኽ ሳልም እብራሂም ኣልሙኽታር ኣብ መወዳእታ፣ ብምኽንያት ዒድ ኣል ኣድሓ ኣልሙባረክ ንመላእ ህዝቢ ኤርትራ ኣብ ውሽጢ ሃገርን ወጻእን፣ ከምኡውን ንጀጋኑ ሓይልታት ምክልኻሉ ዮሃና ብምባል ሰናይ ምንዮቶም ገሊጾም። ጽምብል መበል 35 ዓመት ናጽነት ኣብ ዋሽንግተን ዲሲ ሕቡራት መንግስታት ኣሜሪካ ንሰሙን ብዝቐጸለ መደባት ብልዑል ማዕርግ ተባዒሉ። ካብቲ ቦታ ዝበጽሐና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ገረ መስቀል ገረዝግሄር ከቕርቦ እዩ። ወግዓዊ ጽምብል መበል 35 ዓመት ናጽነት ኤርትራ ኣብ ዋሽንግተን ዲሲ ሕቡራት መንግስታት ኣሜሪካ፣ ጽንዓትና ዋሕስና ብዝብል ቴማ ብ24 ጉንበት ኣብ ኤርትራዊ ባህላዊ ማእከል ብልዑል ማዕርግ ተባዒሉ። ኣብዚ ኣስታት 3000 ህዝቢ ዝተሳተፍዎ ጽምብል፣ መንእሰያትን ቆልዑን ተምሃሮ ቤት ትምህርቲ ቋንቋን መንነትን ኣዳል፣ ከምኡውን ኣባላት ጉጅለ ባህሊ ባህልና ንናይ ትሽዓተ ብሄራትና ትልሂትን ኣልባሳትን ዘንጸባርቕ ምርኢት ኣቕሪቦም። ፈጻሚ ጉዳያት ኤምባሲ ኤርትራ ኣቶ ብርሃነ ገብረህይወት፣ ኣብ ውሽጥን ወጻእን ንዝነብር ህዝብናን ጅግና ሓይልታት ምክልኻሉን ኣብ ዘመሓላለፎ ናይ ዮሃና መልእኽቲ፣ ናጽነት ኤርትራ ብዘይንቕነቕ ጽንዓት፣ ዘይርብርብ ተወፋይነት፣ ከምኡውን ዘይደክም ኒሕን ጅግንነትን ዝተረኽበት ህያብ ሰማእታትና ስለ ዝኾነት፣ ንዘንተ ዕለት ብግብራዊ ስራሕ፣ ተወፋይነትን መስዋእትን ከቢራ እትነብር ትእምርቲ ህላዌናን ሃገራዊ መንነትናን ከም ዝኾነት ገሊጹ። ኣቶ ብርሃነ ስዒቡ፣ ብርእሰ ምርኮሳን ናጻ ፖለቲካዊ ሕርያን ክሳዳ ዘቕንዐት ሃገር፣ ሕጂ እውን ክብራ ዓቂባ ብዘተኣማምን መንገዲ ዕብየታ ከም እተረጋግጽ ዘጠራጥር ከም ዘየለ ኣነጺሩ። ኣብቲ ኣጋጣሚ፣ ኣብ ትሕቲ ኤርትራዊ ባህላዊ ማእከል ክካየድ ኣብ ዝቐነየ ስፖርታዊ ውድድራት ንዝተዓወታ ጋንታታት ኩዕሶ እግሪ፣ ብሽግለታን ኩዕሶ ሰኪዐትን ሽልማት ተዓዲሉ። እቲ ጽምብል፣ ስሙያት ድምጻውያንን ሙዚቀኛታትን ዝሓቖፈት ጉጅለ ብዘቕረበቶ ባህላዊ ምርኢት ደሚቑ ነይሩ። እዚ ከምዚ ኢሉ እንከሎ፣ ከም ኣካል ናይቲ ኣብ ዋሽንግተን ዲሲን ከባቢኣን ንሰሙን መመላእታ ክካየድ ዝቐነየ መደባት መበል 35 ዓመት ጽምብል ናጽነት፣ ኤምባሲ ኤርትራ ብ21 ጉንበት 120 ኣምባሳደራት፣ ዲፕሎማሰኛታት፣ ከምኡውን ሰብ መዚ ክፍሊ ጉዳያት ወጻኢ ኣሜሪካ፣ ኣዕሩኽ ኤርትራን ዝተሳተፍዎ እንግዶት ኣካይዱ። ብዘይካዚ፣ ኣብቲ ዕለት ኤርትራውያን ነበርቲ ዋሽንግተን ዲሲን ከባቢኣን መኻይኖም ብባንዴራን ጭርሖታትን ሰሊሞም ልዕሊ 16 ኪሎ ሜተር ዝሸፈነ ጉዕዞ ከም ዘካየዱ እቲ ዝበጽሐና ሓበሬታ ኣፍሊጡ። ነመስግነካ ገረ መስቀል ገረዝግሄር። ምስ ጽምብል በዓል ናጽነት ተኣሳሲሩ ካብ ካልኦት ሃገራት ዝመጸና ዜናዊ ጸብጻብ እውን ኣሎ። መበል 35 ዓመት ጽምብል ናጽነት ኣብ ኦስትርያ፣ ሪፓብሊክ ደቡብ ሱዳንን ሕቡራት መንግስታት ኣሜሪካን ብውዕዉዕ መንፈስ ተጸምቢሉ። ከካብ ቦትኡ ንዝበጽሓና ዜናዊ ትሕዝቶ ኣርሴማ ኣስመሮም ብመልክዕ ጸብጻብ ኣወሃሂዳቶ ኣላ፣ ስዒቡ ክቐርብ እዩ። ኤርትራውያን ነበርቲ ጁባ፣ ደቡብ ሱዳን፣ ቪየና፣ ኦስትርያ፣ ኦክላንድን ፊላደልፍያን ሕቡራት መንግስታት ኣሜሪካ፣ ከምኡውን ኤድመንተን፣ ካናዳ፣ ጽንዓትና ዋሕስና ብዝብል ቴማ መበል 35 ዓመት በዓል ናጽነት ብልዑል ማዕርግ ጸምቢሎም። ኣብ ሪፓብሊክ ደቡብ ሱዳን ከተማ ጁባ ዝነብሩ ኤርትራውያን ኣብ ዝወደብዎ ዕዱማት ዝተረኽብሉ ጽምብል፣ ቆንስል ኤርትራ ኣቶ ጸጋይ መሓሪ ኣብ ዝሃቦ መደረ፣ ከምቲ ኣብ ዝሓለፈ ዓመታት ንዝገጠመና ተጻብኦታትን ብድሆታትን ብጽንዓትን ሓድነትን ዝመከትና፣ ኣብዚ ናይ ልምዓትን ህንጸትን ጉዕዞና ድማ ዓቕምናን ክእለትናን ኣወሃሂድና ከም ወትሩ ብጽንዓት ክንዓዪ ከም ዘድሊ ገሊጹ። እቲ ጽምብል፣ ተምሃሮ ቤት ትምህርቲ ማሕበረ ኮምን ካብ ኡጋንዳ ዝመጸት ጉጅለ ባህልን ብዘቕረብዎ ባህላውን ስነ ጥበባውን መደባት ደሚቑ ነይሩ። ኣብቲ ኣጋጣሚ፣ ብምኽንያት እቲ ጽምብል ክካየድ ኣብ ዝቐነየ ስፖርታዊ ንጥፈታት ንዝተዓወቱ ሽልማት ተዓዲሎም። እቲ ጽምብል ኣብ ከተማታት ኣዊል፣ ረንክን ካልኦትን እውን ብዓቢ ሓበን ከም እተባዕለ እቲ ዝበጽሓና ሓበሬታ ኣፍሊጡ። እዚ ከምዚ ኢሉ እንከሎ፣ ኤርትራዊ ማሕበረኮም ኣብ ቬና ኣውስትርያ ኣብ ዘካየዶ፣ ብርክት ዝበሉ ኤርትራውያንን መሓዙት ኤርትራን ዝተረኽብሉ ብ23 ጉንበት ዝተኻየደ ጽምብል፣ ኣቦ ወንበር ማሕበረኮም ኣቶ ዑቕባይ ኣባዲ ኣብ ዘስምዖ ቃል፣ ናይ ሎሚ ዓመት በዓል ናጽነትና ንዘጋጠመና ኩሉ ዓይነት ተጻብኦታት መኪትና፣ ናብ ናይ ዓወትን ልምዓትን መድረኽ ኣብ እንኣትወሉ ዘለና እዋን እንጽምብሎ ብምህላውና ፍሉይነት ከም ዘለዎ ብምጥቃስ፣ የውሃና ኢሉ። ብዘይካዚ ኣብ ኦክላንድ ካሊፎርኒያ ዝነብሩ ኤርትራውያን ኣብ መንጎኦም ንዘሎ ሓድነትን ስኒትን ብዝገልጽን ምስ ሃገሮም ዘለዎም ምትእስሳር ብዘደልድልን ከምኡ እውን ንጽባቐ ብሄራትና ብዝውክል መሰናድኦታት ድሙቕ ጽምብል ኣካይዶም። ኣብቲ ኣጋጣሚ ጽንዓት ካብቶም ቀንዲ ክብርታት ህዝቢ ኤርትራ ከም ዝኾኑ፣ ሳላኡ ድማ ኤርትራ ንኹሉ ብድሆታት መኪታ ብሓበን ንቕድሚት ትምርሽ ከም ዘላ ተገሊጹ። ኣብ ፊላደልፊያ ዝነብሩ ዜጋታት እውን ተመሳሳሊ ምዕሩግ ጽምብል ከም ዘካየዱ ካብቲ ቦታ ዝበጽሓና ሓበሬታ ኣፍሊጡ። ብተመሳሳሊ ኣብ ካናዳ ኤርትራውያን ነበርቲ ኤድመንተን ከምኡውን ማሕበር ኤርትራውያን ካናዳውያን ኣብ ዞባ ኖቫ ስኮቲያ በብወገኖም ኣብ ዘካየድዎ ድሙቕ ጽምብላት፣ ናጽነት ከምቲ ንምምጻኣ ዝተኸፍለ ከቢድ መስዋእቲ ንምዕቃባን ብልምዓት ንምኹላዓን ጽንዓትን ተወፋይነትን ከም ዝሓትት ብምግላጽ፣ እቲ ጽምብል ታሪኽ ናብ ወለዶታት ዝመሓላለፈሉ ኣጋጣሚ ንክኸውን ብዕቱብ ከም ዝስራሕ ገሊጾም። ነመስግነኪ ኣርሴማ ኣስመሮም። ብእሩም ኣጸሓሕፋ ቋንቋ ትግርኛ ን3 ኣዋርሕ ዝሰልጠኑ ኣባላት ምምሕዳር ዞባ ማእከል ትማሊ 26 ግንቦት ተመሪቖም። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ማእከል ኣቶ ተኪኤ ቀለታ ኣብ ዘስምዖ ቃል፣ እቲ ስልጠና ምምሕዳር ዞባ ማእከል ምስ ሚኒስትሪታት ትምህርትን ዜናን ከምኡ እውን ክፍሊ ምርምርን ስነዳን ህግደፍ ብምትሕብባር ዝወደቦ ምዃኑ ብምጥቃስ፣ እሩም ኣጸሓሕፋ ኣብ ዘካየድዎ ንጥፈታት ኣዝዩ ሓጋዚ ከም ዝኾነ ገሊጹ። ሓላፊ ኣሃዱ ምምዕባል ዓቕሚ ሰብ ኣቶ በረኸት ታደሰ ብወገኑ፣ እቲ ስልጠና ኣብ ምእኩልነት ቋንቋ ትግርኛ፣ ቅርጽታት ግስን ረብሓትን፣ ኣበዛዝሓ ኣስማትን ኣጸሓሕፍኡን፣ ሕጥቦ ጽሑፋትን ቴማን ኣብ ዘጠቓልሉ 29 ኣርእስታት ዘተኮረ ነይሩ። ወኪል ተመረቕቲ ብግድኡ፣ እቲ ስልጠና ኣብ ምልከት ኣጸሓሕፋ እሩም ቋንቋ ትግርኛ ንዝጸንሖም ድሩት ፍልጠት ዘመሓይሽ ኮይኑ ከም ዝረኸብዎ ብምጥቃስ፣ ከምዚ ዓይነት ስልጠና ብዝተወደበ መልክዕ ክካየድ ተላብዮም። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደ ብርሃን ኣብ ዝሃቦ መዛዘሚ ቃል፣ ንወደብቲ ናይቲ ስልጠናን ሰልጠንቲ ንዘረኣይዎ ተገዳስነትን ብምምጓስ፣ ብተግባር ክሰርሕሉን ናብ መሳርሕቶም ከሰጋግርዎን ተላብዮም። ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣሜሪካ ኣብ መንጎ ክልቲኦም ወገናት ኣብ ዝሓለፈ ወርሒ ሚያዝያ ንዝተበጽሐ ግዝያዊ ስምምዕ ምቁራጽ ተኹሲ ከም ዝጠሓሰት መንግስቲ ኢራን ከሲሱ። መንግስቲ ኢራን ነዚ ክሲ ዘቕረበ፣ ሰራዊት ኣሜሪካ ኣብ ደቡባዊ ክፋል ኢራን ሚሳይል ዝውንጨፈሎም ቦታታትን ነታጉ ዝጻወዳ ጀላቡን ዒላማ ዝገበረ ናይ ነፍሰ ምክልኻል ክብል ዝገለጾ መጥቃዕቲ ከም ዘካየደ ማእከላይ እዚ ኣሜሪካ ድሕሪ ምግላጽ እዩ። ሚኒስትሪ ጉዳያት ወጻኢ ኢራን እቲ መጥቃዕቲ ኣሜሪካ ንዝኣተወቶ መብጽዓታት ዘለዋ ዘይተወፋይነትን ዘይተኣማንነትን ዘቃልዕ ከም ዝኾነ ገሊጹ። ኣሜሪካ ብሳዕቤን ናይቲ ዘይፍትሓዊ ተግባራታ ተሓታቲት ከም እትኸውን ዝሓበረ እቲ ሚኒስትሪ፣ ሰራዊት ኢራን መልሰ ግብሪ ናይ ምሃብ ሕጋዊ መሰል ከም ዘለዎ ኣፍሊጡ ኣሎ። ኢራንን ኣሜሪካን ኣብ 28 ለካቲት ን40 መዓልታት ዝቐጸለ ኲናት ደው ንምባል ብመንጎኝነት ፓኪስታን ግዝያዊ ምቁራጽ ተኹሲ ክገብራ ኣብ ዝሓለፈ ወርሒ ሚያዝያ ከም ዝተሰማምዓ ዝዝከር እዩ። እዚ ከምዚ ኢሉ እንከሎ፣ ሓለዋ ሰውራ ኢራን ትማሊ 26 ግንቦት ናብ ክሊ ኣየር ሃገሩ ንዝኣተወት ሰብ ኣልቦ ነፋሪት ኣሜሪካ ከም ዝወቕዐ ሓቢሩ ኣሎ። ኣሜሪካን ኣርሜንያን ትማሊ 26 ግንቦት ክልተኣዊ ዝምድነአን ናብ ኣጠቓላሊ ስትራቴጂካዊ ሽርክነት ንምዕባይ ስምምዕ ተፈራሪመን። እዚ ስምምዕ ዝተኸተመ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮን ሚኒስተር ጉዳያት ወጻኢ ኣርሜንያ ኣራራት ሚርዞያንን ኣብ ከተማ የርቫን ኣብ ዘካየድዎ ርክብ እዮም። ክልቲኦም ሚኒስተራት ኣብ መንጎ ኣሜሪካን ኣርሜንያን ዝካየድ ዘሎ ኩሉ መዳያዊ ምትሕብባር ንምስፋሕ ኣብ ዝገበርዎ ዝርርብ፣ ኣብ መዳያት ምክልኻል፣ ጸጥታን ቁጠባን ሽርክነት ንምዕባይ ተረዳዲኦም። ብዘይካዚ ኣብ መዳይ ብርቂ ማዕድናት ሓበራዊ ናይ ምርድዳእ መዘክር ተፈራሪሞም። ሚኒስተር ጉዳያት ወጻኢ ኣርሜንያ ኣብ ዝሃቦ መግለጺ፣ እቲ ስምምዕ ኣብ ዝምድና ክልቲአን ሃገራት ሓድሽ ምዕራፍ ዝኸፍት ከም ዝኾነ ሓቢሩ ኣሎ። ኣርሜንያ ነዚ ስምምዕ ዝኸተመት ምስ ሃገራት ምዕራብ ዘለዋ ዝምድና ንምድንፋዕ ብዝለዓለ ኣብ እትሰርሓሉ ዘላ እዋን እዩ። ኣርሜንያን ብሪጣንያን ኣብ ዝሓለፈ ዓመት ክልተኣዊ ዝምድነአን ናብ ስትራቴጂካዊ ሽርክነት ንምዕባይ ከም ዝተሰማምዓ ዝዝከር እዩ። ሰራዊት ናይጄርያ ኣብ ሰፊሕ ክፋል ሃገሩ ብዘካየዶ ስርሒት 317 ሽበራውያን ከም ዝቐተለን 314 ጥርጡራት ኣብ ትሕቲ ቀይዲ ከም ዘእተወን ኣፍሊጡ። ኣፈኛ ሰራዊት ናይጄርያ ኣብ ዝሃቦ መግለጺ፣ በቲ ብሓይልታት ምድሪ፣ ኣየርን ባሕርን ምስ ካልኦት ናይ ጸጥታ ትካላት ብምትሕብባር ዝተኻየደ ስርሒት፣ ጅሆ ተታሒዞም ዝጸንሑ 221 ግዳያት ናጻ ከም እተለቁ እውን ኣፍሊጡ። ብዘይካዚ 93 ዝተፈላለየ ዓይነት ኣጽዋር ከም እተማረኸን ሰለስተ ዘይሕጋውያን ትካላት መጻረዪ ነዳዲ ከም ዝዓነወን እቲ ኣፈኛ ብተወሳኺ ሓቢሩ። ሰራዊት ናይጄርያን ኣሜሪካን ብ15 ግንቦት ብሓባር ብዘካየድዎ ስርሒት፣ ላዕለዋይ ኣዛዚ ዳዕሽ ዝርከቦም ሓያሎ ሽበራውያን ከም እተቐትሉ ዝዝከር እዩ። ሰፊሕ ክፋል ሰሜናዊ ምብራቕ ናይጄርያ ኣብ ትሕቲ ዕጡቓት ወዲቑ ከም ዘሎ ዝጠቕሱ ጸብጻባት፣ ብሰንኩ ጸጥታ ናይቲ ከባቢ ከም ዘንቆልቆለ የረድኡ። መንግስቲ ናይጄርያ ኣብቲ ከባቢ ገዚፍ ሰራዊት ብምውፋር ተደጋጋሚ ስርሒታት ከካይድ ጸኒሑ ኣሎ። ኣብ ሰሜናዊ ምብራቕ ናይጄርያ ካብ 2009 ብዝቕጽል ዘሎ ጸጥታውን ወተሃደራውን ቅልውላው ልዕሊ 40,000 ሰባት ከም እተቐትሉን ልዕሊ 2 ሚልዮን ከም ዝተመዛበሉን ይጥቀስ። ቁጽሪ ናይቲ ጸጥታ ንምውሓስ ተባሂሉ ዝዋፈር ዓቃብ ሰላም ሰራዊት ብደረጃ ዓለም እናንቆልቆለ ከም ዝመጸ ጸብጻባት ሓቢሮም። እቲ ኣሃዝ ኣብ ዝሓለፈ 10 ዓመታት ብኣስታት 49 ሚእታዊት ከም ዝጎደለ ዝገለጹ እቶም ጸብጻባት፣ ሕጽረት ባጀት ቀንዲ ጠንቂ ምዃኑ የረድኡ። ዝዓበየ ባጀት ውድብ ሕቡራት ሃገራት ክትሽፍን ዝጸንሐት ኣሜሪካ፣ ካብ ዝሓለፈ ዓመት ነቲ መጠን ከተጉድሎ ከም ዝወሰነት ኣይርሳዕን። ምንካይ ጽልዋ ኣህጉራዊ ዓቃብ ሰላም ሓይሊ ኣብ ምፍታሕ ጸጥታዊ ጸገማት ሓደ ካብ ጠንቅታት ምዃኑ እውን ነቲ ወፍሪ ብቐረባ ዝከታተሉ ወገናት ይጠቕሱ። ጸጥታ ንምውሓስ ብዝብል ምኽንያት ኣብ ዝተፈላለያ ሃገራት ዝዋፈር ኣህጉራዊ ዓቃብ ሰላም ሓይሊ ንተልእኾኡ ዝበቅዕ ኣበርክቶ ከም ዘይገብር እዩ ዝውቀስ። እቲ ኣህጉራዊ ሓይሊ ብኣንጻሩ ንግዳማዊ ምትእትታው ባይታ ብምፍጣር ጠንቂ ጸጥታዊ ጸገማት ከም ዝኸውን እዩ ዝግለጽ። ህዝባዊት ሪፓብሊክ ቻይናን ሰርቢያን ኣብ 23 ጽላታት ናይ ምትሕግጋዝ ስምምዓት ተፈራሪመን። በቲ መራሕቲ ክልቲአን ሃገራት ብ25 ግንቦት ኣብ ከተማ ቤጂንግ ብዝኸተምዎ ስምምዓት፣ ንግዲ፣ ወፍሪ፣ ትምህርቲ፣ ትሕተ ቅርጺ፣ ስነ ፍልጠትን ቴክኖሎጂን ዘጠቓለለ እዩ። እቲ ስምምዓት ካብ 2026 ክሳብ 2030 ከም ዝትግበር ፕሬዚደንት ሺ ጂንፒንግ ፕሬዚደንት ኣሌክሳንደር ቩቺችን ሓቢሮም ኣለዉ። ቻይናን ሰርቢያን ኣብ 2025 ኣብ መንጎአን ዝነበረ ኣስታት 6.5 ቢልዮን ዶላር ንግዳዊ ምልውዋጥ ኣብዚ ዓመት እዚ ብልዕሊ ዕጽፊ ከዕብይኦ ከም ዝኽእላ ኣሚተን ኣለዋ። እዚ መራሕቲ ክልቲአን ሃገራት ኣብ ዞባውን ዓለማውን ጉዳያት ከም እተመያየጡ እውን ገሊጾም ኣለዉ። ኣብ ምዕራብ ኤውሮጳ ተኸሲቱ ዘሎ ክቱር ዋዒ ሰብኣውን ማሕበረ ቁጠባውን ክሳራታት የውርድ ከም ዘሎ ካብ እቲ ከባቢ ዝተፈነወ ዜና ሓቢሩ። በዚ መሰረት በቲ ሕማቕ ኩነታት ኣየር ኣብ ፈረንሳ ሸውዓተ ሰባት ክሞቱ እንከለዉ፣ ዓሰርተታት ኣብ ሕክምና ተዓቒቦም ከም ዘለዉ ሰብ መዚ እታ ሃገር ሓቢሮም። ኣብ ገለ ከባቢታት ፈረንሳ መጠን ዋዒ ኣስታት 40 ዲግሪ ሰንቲግሬድ በጺሑ ከም ዘሎ፣ እዚ ድማ ኣብ ዝሓለፈ 80 ዓመታት ኣብታ ሃገር ካብ ዘጋጠመ ተመሳሳሊ ተርእዮታት እቲ ዝለዓለ ምዃኑ ጸብጻባት ሜትሮሎጂ የጠቕሱ። ኣብ እስጳኛ፣ ብሪጣንያን ተኸሲቱ ብዘሎ ተመሳሳሊ ኩነታት ኣየር እውን ኣብ መነባብሮ ህዝቢ ጸገማት ፈጢሩ ከም ዘሎ ተገሊጹ። መንግስቲ እስጳኛ እቲ ዋዒ ዝዓብለሎ ኩነታት ኣየር ሓደጋ ባርዕ ከስዕብ ከም ዝኽእል ብምእማት ናይ መጠንቀቕታ ኣዋጅ ኣመሓላሊፉ ኣሎ። ምዕራብ ኤውሮጳ ክሊማዊ ዋዒ ብዘስዕቦ ሓደጋታት ብተደጋጋሚ ከም ዝጥቃዕ ጸብጻባት የረድኡ። ሰሜን ኮርያ ንቕልውላው ሓውሲ ደሴት ኮርያ ዘጋድድ ስጉምቲ ካብ ምውሳድ ክትሕየብ ደቡብ ኮርያ ጸዊዓ። ደቡብ ኮርያ ነዚ ጻውዒት እዚ ዘቕረበት ሰሜን ኮርያ ብ26 ግንቦት ፈተነ ናይ ሓጺር ርሕቀት ባሊስቲክ ሚሳይል ከም ዘካየደት ብምውቃስ እያ። እቲ ሚሳይል ኣብ ከባቢ ማያዊ ግዝኣታ ከም እተፈንጀረ ዝኸሰሰት ደቡብ ኮርያ፣ ልኡላውነታ ንምውሓስ ኣድላይ ምላሽ ከም እትህበሉ ኣጠንቂቓ ኣላ። ሰሜን ኮርያ ግና ዘካየደቶ ፈተነ ኣካል እቲ ወተሃደራዊ ዓቕማ ንምድንፋዕ እትገብሮ ዝጸንሐት ወተሃደራዊ ምንቅስቓሳት ምዃኑ ብምሕባር፣ ንኻልኦት ወገናት ብኣሉታ ከም ዘይጸሉ ኣነጺራ ኣላ። ደቡብ ኮርያ ምስ ኣሜሪካ ሓቢራ ተካይዶ ዘላ ልምምድ ዘጠቓለለ ወተሃደራዊ ንጥፈታት ስግኣት ከም ዝፈጠረላ ክትገልጽ ዝጸንሐት ሰሜን ኮርያ፣ ነቲ ስግኣት ንምግታእ ወተሃደራዊ ዓቕማ ብዓይነትን መጠንን ከተደልድል ጸኒሓ ኣላ። ዜና ንምዝዛም ቀንዲ ነጥብታቱ ክደግመልኩም። መራሕቲ የመን፣ ኡዝቤኪስታን ዒድ ኣል ኣድሓ ኣል ሙባረክ ሎሚ ብኽብ ዝበለ ስነ ስርዓት ተባዒሉ። መበል 35 ዓመት ናጽነት ኣብ ዋሽንግተን ዲሲ ብልዑል ማዕርግ ተጸንቢሉ። ኣሜሪካ ኣብ ዝሓለፈ ወርሒ ሚያዝያ ዝተበጽሐ ስምምዕ ምቁራጽ ተኹሲ ከም ዝጠሓሰት መንግስቲ ኢራን ከሲሱ። ኣሜሪካን ኣርሜንያን ክልተኣዊ ዝምድነአን ናብ ኣጠቓላሊ ስትራቴጂካዊ ሽርክነት ንምዕባይ ስምምዕ ተፈራሪመን። ሰራዊት ናይጀርያ ብዘካየዶ ስርሒት 317 ሽበራውያን ከም ዝቐተለ ኣፍሊጡ። ነዚ ሰዓት ዝተዳለወ ዜናታት ተዛዚሙ ኣሎ። ደጊመ ንመላእ ህዝቢ ኤርትራ ምስቲ ጅግና ሓይልታት ምክልኻሉ ርሑስ ዒድ ይብል። ብወገነይ ብሩኽ መዓልቲ።